السلام عليكم ورحمة الله وبركاته. رب اشرح لي صدري ويسر لي أمري. الحمد لله الذي تتم بنعمته الصالحات والحسنات. ሎሚ ደርስ መበል 96 ክንጅምር ኢና። ንሱ ድማ ቀጻሊ ናይቲ ጁዝእ ራብዕ፣ ጁዝእ ሳልስ ወዲእና፣ ጁዝእ ራብዕ ጀሚርና ኔርና። ካብኡ ሽወያ ናይ ሓንቲ ደርስ ገለ ወሲዳ ኔርና። ሕጂ التدريب السادس عشر ብዛዕባ ኣርባዕተ ንጅምር ኣለና። ክፍሊ ሰለስተ ወዲእና፣ ክፍሊ ኣርባዕተ፣ ክፍሊ ኣርባዕተ ድማ ካብኡ ቁሩብ ስለ ጫፍ ወሲድና ኔርና። ሕጂ እዚ መቐጸልታ ናይቲ ክፍሊ ኣርባዕተ እዩ። التدريب السادس عشر፣ መበል 16 ኤክሰርሳይስ ወይ ተድሪብ። ሕጂ እንታይ ዘርእየና ዘሎ ኣብዚ? ክልተ ሂቡና ኣሎ፣ መድረሳ ወመድረሳ። ሕጂ መዓስ ኢና እዚኣ መድረሳ ብታእ ዝነበረት ከም ሃእ ነንብባ፣ መዓስ ድማ ታእ ነንብባ? እንተ ደኣ ጠጠው ናብኣ ክንብል ኮይና መድረሳ ከም እቲኣ ታእ ዝነበረት ከም ሃእ ትቑጸር ኣላ፣ መድረሳ ንብል ኣለና። ሕጂ እንተ ደኣ ጠጠው ክብል ኮይነ መድረሳት ኢለ ጠጠው ኣይብልን እየ፣ መድረሳ ክብል እየ። ብኸምዚኣ እቲ ፕሮናውንስ ከምዚኣ ትኸውን። እቲ ኣደማምጻ ከም ሃ እያ ትድመጽ። ኣጸሓሕፋ ግን ከም ታ እያ ትጸሓፍ። ሕጂ እዚኣ ከምዚኣ እንተመጺኣትለይ፣ መድረሳ እንተመጺኣትለይ፣ መድረሳ ኢለ ዘንብባ ዘለኹ ከም ሃ ኮይና እያ ትቑጸር ዘላ። እቲ ኣታ ኣየድምጻን እየ ዘለኹ። ግን ብሃ ኣይኮነን ዝጽሕፋ፣ ብታ እያ ትጸሓፍ። መድረሳ። ወላ ብታ ትኹን እምበር ከም ሃ ገይረ እየ ዝቖጽራ ዘለኹ ጠጠው ክብል እንከለኹ። መድረሳ። መድረሰት ኣይብልን እየ። እቲኣ ታእ መርቡጣ ኣይትድመጽን እያ እንተ ደኣ ኣብ መጨረሽታ መጺኣ። ከም ሃ ትድመጽ መድረሳ። ሕጂ ብዚ ኣስፍ ሸኽ ኣላትና ሕቶ። ተፈደል። ሕጂ ብዚ ምጽኢልና ዘሎ ሲ ንምንባብ ጥራሕ እዩ ደኣ እምበር ንምጽሓፍ ኣይኮነን። እታ ምጽሓፍ እታ ጸጋም ዘላ ማለት እዩ። ጸጋም ዘላ እያ። ምንባብ ግን ኣብቲ፣ بالضبط፣ ኤግዛክትሊ። ኣይዋ። ኣይዋ፣ ሽክራን። ምጽሓፍ ከምዚኣ ኣብ ጸጋም ዘላ መድረሳ። ነድምጻ እንተ ደኣ ኮይና፣ ከንብባ እንተ ኮይና ግን መድረሳ። እዚኣ ኣብ መጨረሽታ ወይ ጠጠው እንተ ደኣ ክንብል ኮይና ኢና። ክንቕጽል እንተ ደኣ ኮይና ግን እቲ ኣታ ክትድመጽ እያ። في المدرسة እንተ ኢለ ሕጂ ፊ እንተ ደኣ ቅድሚኣ መጽያ፣ እዚኣ እታ ናይ ግድን ክትድመጽ እያ። في المدرسة ክብል እየ። እንተ ደኣ ኣብ መጨረሽታ ግን ኮይና፣ في المدرسة ኮይና፣ ጠጠው ክብል ኮይነ ከም ሃ እያ ዘድምጻ። ንህለ እዚ ሕጂ ካልኣይቲ ከምኣ ድማ ጠቢባ። ጠቢባ ማለት ፊመል ወይ ጓል ኣንስተይቲ ዶክተር ማለት። ጠቢባ። ጠቢብ ብደይ እዚኣ ጠቢብ ማለት ጠቢብ ዶክተር ማለት እዩ፣ ወዲ ተባዕታይ ጠቢብ። ጠቢባ ክጽሕፋ እንከለኹ ጠቢባት እያ፣ ከንብባ እንከለኹ ግን ጠቢባ። ኣብዚ ኸ ኢብና፣ ኢብና ጓል፣ ጓል ዝኾነት፣ ጓል ዝኾነት ወድ፣ ጓል ማለት ጓል ገለ። ኢብና ክጽሓፍ ግን ኢብነት ክጽሕፋ እየ፣ ከንብባ እንከለኹ ግን ኢብና። መሰለን መርየም ኢብነት ዕምራን። ኢብና ከምዚ እየ ዝጽሕፋ፣ ግን ኢብነት ዕምራን። ኢብና። መክተባ፣ መክተባ ከም ሃ እየ ዘድምጻ ዘለኹ፣ ኣጸሓሕፋ ግን መክተበት። ሰኪና፣ ሰኪና ማለት ትራንኩሊቲ ወይ ሰኪና፣ ሰኪና ህድኣት፣ ሰኪና። ሕጂ እንህለ ኣብዚ ሰኪና። ኣብዚ ሕጂ ሰኪን ኣይኮነን፣ ሰኪና እምበር ስኪን ኣይኮነን። ሰኪን እንተኾይኑ እቲ ካፍ ሸዳ ኣለዋ፣ ሰኪና። እዚኣ ግን ሰኪና፣ ህድኣት። ሰኪና፣ ሰኪና። ንጓል ከማን ሰኪና ክትብላ ትኽእል ኢኻ፣ ብሽም ናይ ጓል ሰኪና፣ ህድኣት ማለት ሰኪና። ኣብዚ ኸ ኪታባ፣ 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 ኪታባ ከንብቦ እንከለኹ። ጀዳ፣ ጀደት። ብታ እየ ዝጽሕፎ ግን ኣደማምጻ። ሕጂ እዚ ክልተ ኪታባሁ ክትኸውን ትኽእል እያ እዚኣ። ኪታባሁ ክትኸውን እያ፣ ክትኽእል እያ። እዚ ሕጂ ኪታባሁ እንተ ደኣ ኮይና፣ ሃ ከም ሃ ሁ ኢለ እንተ ደኣ ከድምጻ ኮይነ፣ እዚኣ ሃ ፕሮናውን እያ ትኸውን ዘላ። ኪታባሁ መጽሓፍ ናቱ ማለት እዩ። ግን እንተ ደኣ ኪታባህ እንተ ኢለ፣ ባህ ከም ስኩን ዘለዎ ሃ እንተ ደኣ ዘድምጻ ኮይነ፣ እዚኣ ሃ ፕሮናውን ኣይኮነትን። እንታይ እሞ እቲኣ ታ ዝነበረት ከም ሃ ቆጺረ ጠጠው ኣብኣ እብል ኣለኹ እምበር ፕሮናውን ኣይኮነትን። መዓስ እያ እዚኣ ሃ ወይ እዚኣ ሃ ፕሮናውን ትኸውን እንተ ደኣ ደማ ወይ ፈትሓ ወይ ከስራ እንተለዋ ሽዑ ፕሮናውን ትኸውን። ፕሮናውን መተካኢ ስም ማለት እዩ። መተካኢ ስም እዎ ሽዑ እያ። ሕጂ كتابه እንተ ኢለ መፅሓፉ ማለት እዩ። كتابه እንተ ኢለ ግን كتابه እንተ ኢለ خلاص እዚኣ ናይ እዚኣ ታእ ዝነበረት ከም ሃ ገይረ ጠጠው ኣብኣ ብላ ኣለኹ ማለት እዩ እምበር ፕሮናውን ኣይኮነትን። ብኸመይ ገይረ እየ ዝፈልጣ ፕሮናውን ምዃናን ዘይምዃናን? እንተ ደኣ ከም ስኩን ጠጠው እንተ ደኣ ዝብል ኮይነ ፕሮናውን ኣይኮነትን። كتابه እንተ ኢለ እዚኣ ፕሮናውን ኣይኮነትን። ግን كتابه እንተ ኢለ ሽዑ ፕሮናውን እያ፣ ናቱ መፅሓፉ ማለት እዩ። ኮንፊውዝ ከይንኸውን ማለት። كتابه እንተ ኢለ ግን ናይዚኣ كتابه ብታእ ዝነበረት ከም ብኸምዚ የድምፅ ኣለኹ ማለት እዩ። كتابه። ኣብዚ ሕጂ جده እንተ ኢለ جده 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 ማለት جدة ዓባይ ግራንድ ማዘር ወይ ግራንድ ፋዘር جده جده። እነሓጎ። ኣዎ جده። ሕጂ جده እንተ ኮይና ኸ ካብ جده جده እንተ ገይረ ሽዑ جده ማለት ኣቦ ሓጎኡ جده جده። ግን جده እንተ ኢለ ኣቦ ሓጎ جده ግራንድ ማዘር جده። ብደይ ታእ جد እንተ ኮይና ግን ኣቦ ሓጎ እዚኣ ግራንድ ማዘር እያ جده። ኣብዚ ኸ طيارة طيارة ጠጠው ክብል طيارة ክብል እየ። طيارة طيارة እዚኣ ኣብቲ ኣነባብባ طيارة ክብል እየ። ክፅሕፋ እንከለኹ ከምዚ እየ ዝፅሕፋ፣ ከንብባ እንከለኹ ግን طيارة። ሕጂ እዚ عصفورة عصفورة ከምዚ እየ ዘንብባ፣ ክፅሕፋ ግን عصفورة። ናይ ግድን ክፅሕፍ እንከለኹ ከምዚ ይፅሕፋን እየ፣ ብሃ ኣይፅሕፋን እየ። እቲኣ ታእ ክልተ ታእ ኣብ ልዕሊኣ ክገብር እየ። ኣብዚ እውን ታእ ልዕሊኣ። እቲ ኣደማምፃ እዩ ዝነግረና ዘሎ እምበር ኣፀሓሕፋ ከምዚ እያ ትፀሓፍ عصفورة። ሕጂ ካልእ ድማ እንታይ ክንምሃር ንኽእል ካብዚ? እንታይ ቀዳማይ ነገር እዚኣ ታእ መርቡጣ እንተሎ ታእ መርቡጣ ትበሃል። እዚኣ ታእ መርቡጣ ታእ መርቡጣ ታእ መርቡጣ መብዛሕትኡ ምልክት ናይ ፊሜል እዩ። ኩሉ ሻዕ مكتبة سكينة كتابة جدة። ሕጂ እዚኣ ታእ እንተልጊሰ ግን جد ክትኸውን እያ ኣቦ ሓጎ፣ ምልክት ናይ ፊሜል የለን ማለት እዩ። طيارة طيارة እንተልጊሰ ሕጂ طيار እንተ ኢለ እዚኣ ብደይ ታእ طيار ማለት ፓይሎት እዩ። طيارة ግን ፕሌን طيارة። ሕጂ እንታይ ተመሂርና፣ እንታይ ወሲድና ኣይድያ ካብዚ? ቀዳማይ ክንፅሕፎ እንከለና ብታእ መርቡጣ ንፅሕፍ፣ ከነንብቦ እንከለና ግን ከም ሃ ጌርና ኢና ነንብቦ። مدرسة مدرسة ንብል፣ ኣብዚ مدرسة ዝነበረት። طبيبة طبيبة ታእ ነይራት። ابنة ابنة። እታ ኣደማምፃ ከም ሃ ትድመፅ፣ ኣፀሓሕፋ ከም ታእ ትፀሓፍ። እዚኣ ታእ መርቡጣ ትበሃል። ሕጂ ንኺድ ኣብ ካልእ ክንሰግር። እንታይ ክንነግረና? التدريب 17 መበል 17 تدريب። أكمل الكلمة። እቲ ሕቶ ናይ ግድን ክንፈልጦ ኣለና። ሕቶ እንተፈሊጥና እቲ መልሲ ቀሊል እዩ። أكمل ማለት أكمل ካብ كمال ዝመፀት፣ كمال ሙሉእ። أكمل መልእ ነቲኣ ዘረባ። ሕጂ እዚኣ ቃል ሂቡና ኣሎ፣ كلمة ሂቡና ኣሎ። ሚም ሲን ራእ ታእ። أكمل ኢሉና ዝጎደለ ነገር ኣሎ። እዚ ሰለስተ ነጥቢ ገዲፉልና ኣሎ። እዚኣ ናይ ሓርፍ ቦታ እያ። ካብዚአን ሕጂ ንሕና ሓደ ሓርፍ ኣምፂና ነቲኣ كلمة ወይ ነቲኣ ማዕና ማዕና ክትገብር። ሕጂ ምስ ራ ኣብዚ እንታይ ኣሎ እንተ ደኣ ከነንብባ ኮይና ሚም ከስራ ሲን ስኩን ምስ ዳሕራይ ራእ ፈትሓ ምስ ራህ ኣላ። ምስ ራህ ገለ ገዲልዋ ኣሎ كلمة ክትኸውን። ንሕና أكمل ኢሉና ኣሎ ማለት መልእ። እንታይ ኣብዚ ሕጂ ሓርፍ ትመፅእ ማዕና ክትህልዋ ነዚኣ? ምስራ ማዕና የብላን። ብሲን ምስራ ምስራ ምስር እንተ ደኣ ክንብል ኮይና መስር ብሳድ እዩ፣ ኢጅፕት ማለት ብሲን ኣይኮነን። ሕጂ ኣብዚ ምስራ ገለ ዝጎደለ ሓርፍ ኣሎ። እዚ أكمل ኢሉና ኣሎ እቲ ሕቶ መልእ። ካብዚ ሕጂ ንሕና እዚኣ ድያ ወላ እዚኣ ድያ ወላ እዚኣ ድያ እንዳፈተና أكمل ሓርፍ ካብዚአን ሓደ ክልተ ሰለስተ ኣርባዕተ ሓሙሽተ ሽዱሽተ ሸውዓተ ሸሞንተ ትሽዓተ ሓርፍ ኣብዚ ሂቡና ኣሎ። ካብዚ ዝኾነት ሓርፍ ኣምፂና ኣብዚኣ ጌርና ነቲኣ كلمة ክንምልኣ ኣለና። ዳሕራይ ከነንብባ ኣለና እንታይ ማዕና ማለት። ሕራይ፣ ኣነ ጅምር። تفضل. ኦኬ። ኣብዚኣ ጣዕ መሪጸ ኣለኹ። ኣይዋ። ጣዕ እንድሕር ኣቲና ኣላ፣ ሚስጠራ። ሚስጠራ። ሚስጠራ ድማ መስመር፣ ሩለር፣ መስመር። ኣይዋ። ሚስጠራ፣ ኣይዋ፣ ሩለር። ማሻኣላ። እዚኣ ድማ መድኸል። መድኸል። ማሻኣላ። እዚኣ ሕጂ መእተዊ ማለት እዩ? መድኸል፣ እወ፣ መእተዊ። መድኸል። ንዕለ። ኸ ኣብዚ ምጺና መድኸል። ማሻኣላ። ጁምላ ጌርካ፣ ከሊማ ጌርካ ወዲእኻ። ሚስጠራ፣ መድኸል። ኣብዚ ኸ ሕጂ? እታ ሳልሰይቲ ድማ እወ፣ እንደገና ጣዕ ክደልየና። ኣይዋ። እወ፣ መጥበኽ። መጥበኽ፣ ማሻኣላ። መጥበኽ። ሚም ፈትሓ፣ ጣእ ስኩን፣ መጥ፣ ባእ ፈትሓ፣ ኻእ ስኩን፣ መጥበኽ። ኣይዋ። መን ኣሎ? ኣብሽሩ። ምፍታን እዩ። ወላ እቲ ከሊማ እንተዘይመጸት ብካልእ ሓርፍ ንምፍታን። ሰቐፍ። ኣይዋ። ሹርፋ። ሹርፋ። ሰላ። ሰላ፣ ማሻኣላ። ሰሊም፣ ሰሊም። ኩሉ ሻዕ ሓንቲ ነገር ክብላ ዝደሊ፣ ኩሉ ሻዕ ኣብ ሉቃ ዓረብያ ክልተ ስኩን ጥቓን ጥቓን ኣይመጹን እዮም። ሕጂ እንተ ደኣ ኣብዚ ስኩን ኣሎ ብኻፍ፣ ኣብዚ ድማ ስኩን እንተ ደኣ ፋእ ኮይኑ፣ ክልተ ስኩን፣ እወ፣ ክልተ ስኩን ሃርድ ክንበብ ኣይከኣልን እዩ። ሕጂ እንታይ ንገብር? ወይ እቲ ቀዳማይ ወይ እቲ ካልኣይ ሓረካ ንህቦ። ሓረካ ንህቦ ማለት እንታይ? ወይ ፈትሓ ወይ ከስራ ወይ ገለ ንገብሮ። ወይ እቲ ቀዳማይ ወይ እቲ ካልኣይ። ከከም ከመይ ገይሩ ጽቡቕ ከም ዝመጸ ድምጺ። ሕጂ ሳ፣ ቃፍ፣ ፋእ። እንተ ደኣ ነዚ ፋእ ስኩን ጌርናዮ፣ እዚ ድማ ቃፍ ስኩን ኮይኑ፣ it's hard። ንሓደ ኢና ነንብብ እምበር ነቲ ካልኣይ ኣይንኽእልን ኢና። ሰቕ፣ ሰቕ እንተ ኢለ ሕጂ እዚኣ ፋእ እንታይ ክትኸውን እያ? ሰቕፉን ወይ ሰቕፋን ወይ ሰቕፊን ክትኸውን እያ። ሕጂ እንታይ፣ ትፈደሊ እም ሓቢባ። ነዓም። እታ መጀመርያ ባእ፣ ራእ ስኩን፣ ዳል ክትከውን ትኽእል እዚኣ። ኦኬ። በርድ። በርድ፣ ኦኬ። እዚኣ ድማ ሚም፣ ዛል፣ ላም ድያ ሓቀይ? ላም፣ እወ። ታእ መርቡጣ? ታእ መርቡጣ፣ ኣይዋ። ኣንብብያ። ኩላ። ኦኬ። ሚዞላ። ኣይዋ። ሚዞላ። ሚም ከስራ፣ ዛ ፈትሓ፣ ላም with ሸዳ፣ ሚዞላ። ኮይስ። ኣይዋ። እቲኣ ድማኒ ሂ፣ ባእ ክትከውን ትኽእል? ኦኬ። ሓንቲ ድያ ሕጂ? ሓንቲ ቃል ዲና ነእትወላ ክልተ? ሓንቲ፣ ሓንቲ እያ መስለኒ፣ ሓንቲ። ሕብር፣ ኣይዋ። ሕብር። ኣይዋ። ቀለም ሓቀይ፣ ቀለም። ከምዚ ቀለም። ቀለም ወይ ሕብር። ኣይዋ፣ ኢንክ። ኢንክ ድያ? ኣይዋ። ክቕጽል ተኾይነ፣ እታ ቅድሚኣ ትሕቲኣ ዘላ ድማ ሚም፣ ዋው፣ መውቅፍ። ዋው፣ ፋእ። መውቅፍ፣ ኣይዋ፣ ማሻኣላ። እቲኣ ድማ ባብ። ባብ፣ ኣይዋ፣ እዚኣ ባእ እናሃለት ባብ። እታ መጨረሽታ ድማ የጅሊሱ ወይ የጅሊስ። ኣይዋ፣ የጅሊሱ or የጅሊስ። ማሻኣላ። ኦኬ፣ ሽክራን። ማሻኣላ። التدريب 18፣ መበል 18 ተድሪብ። እዚ ሕጂ ካብቲ ናይ ቀሊል ናብ ክብድ ዝበለ ይወስደና ኣሎ። ተዕቢር ሸፈዊ። ተዕቢር ሸፈዊ ማለት፣ ተዕቢር ማለት ኣጸሓሕፋ ወይ ኤክስፕሬሽን። ሸፈዊ ግን ብጽሕፈት ዘይኮነስ ብኣፍ ክንዛረብ ክንኽእል። ተዕቢር ማለት ዝኾነ ነገር ትጽሕፎ ወይ ዝኾነ ነገር ትገልጾ ተዕቢር ይበሃል። ኣገላልጻ። ሕጂ ብኣፍ ዝግለጽ ነገር፣ ብጽሑፍ ዝግለጽ ኣሎ፣ ከም ኤሰይ ማለት እዩ፣ መቃል ወይ ጽሕፈት። ብሸፈዊ ግን፣ ሸፈዊ ካብ ሸፋ ዝመጸ፣ ሸፋ፣ ሸፋ ብዓረቢ ማለት ሸፋ፣ ሸፈተይን፣ ሊፕስ ማለት እዩ። ሕጂ ተዕቢር ሸፈዊ ማለት ብኣፍ ዝግለጽ ነገር። ተዕቢር ሸፈዊ። ሸፋ ከንፈር ማለት እዩ። ከንፈር እዎ። ሸፋ ሰሪሕ ሸፈዊ እንተኾይኑ ግን ያእ እንተ ደኣ ወሲኽና ብከንፈር ዝግለጽ ወይ ብኣፍ ዝግለጽ ነገር። ታዕቢር ሸፈዊ ወይ ታዕቢር ኪታቢ። ኪታቢ እንተኾይኑ ዝጸሓፍ ማለት እዩ። ሸፈዊ እንተኾይኑ ግን ብሸፋ ብኣፍ ወይ ብከንፈር ዝግለጽ ሸፈዊ። ሕጂ ተከለም عن بيتك والأشياء التي فيه። ሕጂ ጽቡቕ እዩ ዝነግረና ዘሎ፣ ስቴፕ ባይ ስቴፕ ከመይ ጌርና ከም ንዛረብ። ተዛረብ ብዛዕባ ገዛኻ ወይ ገዛኺ። عن بيتك እንተ ደኣ ጓል ኣንስተይቲ ኮይና عن بيتك ክብል እየ። تكلم عن بيتك ወይ عن بيتك والأشياء التي فيه or فيها። فيه፣ التي فيه። ሕጂ ብዛዕባ ገዛኻን እንታይ ኣብኡ ከም ዝርከብ ብዛዕባኡ ተዛረብ። ሕጂ ንሱ ይትንትኖ ኣሎ። እቲ ታዕቢር ክንገብር ቀሊል ክኾነልና ባዕሉ ሂቡና ኣሎ፣ ከመይ ጌርና ከም ንዛረብ። ቀዳማይ ነገር أين البيت፣ ኣበይ እቲ ገዛ ኢልና መልሲ ክንህብ ንኽእል ኣለና። ዳሕራይ كم إيجاره፣ ክንደይ እቲ ዋጋ ናይቲ ገዛ። ዳሕራይ ሳልሳይ كم حجرة فيه፣ ክንደይ ስታንሳ ኣብኡ ኣሎ እቲ ገዛ። ዳሕራይ أين المطبخ وحجرة الطعام፣ መጥበኽ ኣበይ ይርከብ፣ ኣበይ ቦታ ካብቲ ገዛ፣ وحجرة الطعام፣ እቲ ሱፍራ ናይ መብልዒ ቦታ ኣበይ ይርከብ። ماذا في مدخل البيت፣ እንታይ ኣሎ ኣብቲ ኮሪዶር ናይቲ ገዛ፣ ናይ መእተዊ ገዛ። ماذا في حجرة القراءة፣ እንታይ ይርከብ ኣብቲ ናይ ሪዲንግ ሩም፣ حجرة القراءة። ما الأدوات التي في المطبخ፣ እንታይ ዓይነት ኣደዋት ወይ ኣደዋት ናውቲ ዲ ናይ ናውቲ፣ እንታይ ዓይነት ናውቲ ኣብቲ ክሽነ ይርከብ። ሕጂ ካብዚታት እንተ ደኣ ከምዚ ዓይነት መልሲ ክንህብ እንተኽኢልና እቲ ታዕቢር ባዕሉ መጽእ ኣሎ ማለት እዩ። ታዕቢር ማለት ካብ ሱቕ ኢልካ ዝመጽእ ኣይኮነን፣ ሓሲብካ ትትንትኖ ነገር እዩ። ሕጂ እንሀለ እዚ ከማን ቀጺሉ ኣሎ፣ እንሀለ እሻራ ገይሩ ኣሎ። እንተ ደኣ ንሕና ባዕልና ክንቕጽል ደሊና እንሀለ ሓደ ክልተ ሰለስተ ገዲፉልና ኣሎ። ሞር ኣይድያ እንተለና إلى آخر ማለት ኤክስትራ ወዘተ። ካልእ እውን ሰፊሕ ባዕልና ሓሲብና ከማን ካብቲ ንሱ ዝሃበና ሞር ክንጽሕፍ ወይ ክንዛረብ ክንኽእል ንኽእል። እንሀለ እዚታት ሕጂ ንሱ ገሊጹ ኣሎ፣ ኣብዚ ድማ ገዲፉልና ኣሎ። ሕጂ እንተ ደኣ ክንብል ኮይና ኣብዚ እንታይ ሕብሪ ኣሎ፣ እቲ ገዛ ሕብሩ እንታይ እዩ፣ ንሕና ክንውስኽ ንኽእል ኢና። ዝኾነ ኣይድያ ሕብሩ እንታይ እዩ፣ ዓቢ ድዩ እቲ ገዛ ንእሽተይ ኢልና ከምዚታት ሞር ክንቕጽል ንኽእል ኢና። ሕጂ እንታይ ዘርእየና ዘሎ ከመይ ጌርና ታዕቢር ክንገብር ከም ንኽእል ኣብ ዝኾነ፣ ያኒ እቲ ምትንታን እዩ እቲ ታዕቢር ማለት። ከምዚ ኣሎ፣ ከምዚ ኣሎ፣ ከምዚ ኣሎ ኢልካ ተዛሪብካ ሽዑ እቲ ጁምላ ባዕሉ እቲ ታዕቢር ጽቡቕ ታዕቢር መጽእ። ሕጂ ታዕቢር ሸፈዊ እንተ ደኣ ዝብለና ኮይኑ تكلم عن بيتك والأشياء التي فيه፣ እዚኣ ሕቶ ጥራይ እንተ መጽያ እንታይ እሞ ክብል ገለ ገለ ኢልካ ካብ ነፍስኻ ተጻብብ ኤግዛምፕል ሂቡ ኣሎ። ኣበይ ከም ዝርከብ፣ ክንደይ ዋግኡ፣ ክንደይ ሩም ከም ዘለዎ፣ ከምዚታት እንዳተንተንካ ሽዑ እቲ ታዕቢር ጽቡቕ ይወጽእ ማለት እዩ። እንሀለ ሕጂ تكلم عن بيتك والأشياء التي فيه، أين البيت؟ መልሲ እንታይ ክንህብ ንኽእል ኣብዚ ሕጂ? እቲ ኣይድያ ፈሊጥናዮ ኣለና፣ እቲ ታዕቢር ከመይ ከም ዝኸውን። ሕጂ ሓደ ብሓደ ነእተው። أين البيت? ኣበይ እቲ ገዛ? البيت ዝኾነ ነገር في شارع المسجد الحرام أو البيت في ዝኾነ ያኒ أي ኣይድያ ክትብ في شارع المسجد الحرام، البيت في شارع عثمان بن عفان، البيت في السوق، البيت قريب من المسجد። ዝኾነ እቲ ገዛ ኣበይ ከም ዝርከብ ክንገልጽ። كم إيجاره? እዚኣ أين كم ገዲፍና እንታይ ክንብል? إيجاره 3000 ድርሃም ወይ ሪያል ክብል ወይ 2000 ድርሃም إيجاره። ዳሕራይ ኣብዚ كم حجرة فيه? في البيت ثلاث حجرات፣ ሰለስተ ሑጅራት። أين المطبخ وحجرة الطعام? المطبخ في الدور الأول وحجرة الطعام في الدور الثاني። ኣብ ካልኣይ ወይ ድማ المطبخ في شمال البيت وحجرة الطعام في يمينه። ዝኾነ ያኒ you don't have to be specific። ከከም ኣረኣእያኻ እቲ ገዛ ቪዥን ንስኻ ትገብሮ ኣለኻ ወይ ንስኺ ይረኣየኪ ኣሎ ከመይ ከም ዘሎ እቲ ገዛ፣ ብየማን ድዩ ብጸጋም ድዩ ኣብ ላዕሊ ሰከንድ ፍሎር ድዩ ካልኣይ ፍሎር ምግላጽ እዩ። وحجرة الطعام። ماذا في مدخل البيت? እንታይ ኣሎ ኣብቲ ኮሪዶር? እንታይ ክብል እየ ብኡ? ቢሳጥ ኣሎ፣ ካርፔት ኣሎ፣ ومنضدة ክብል እየ፣ ወጣውላ ኣሎ፣ ወይ ዛህርያ ቫዝ ኣሎ። እቲ ኩሉ ዝወሰድናዮ ኣብዚ ሕጂ ክንጥቀመሉ ንኽእል። ماذا في حجرة القراءة? እንታይ ኣሎ ኣብቲ ቂራኣ? في في المطبخ ክንብል፣ التي في المطبخ الأدوات ማ ገዲፍና፣ ማዛ እቲ ናይ ሕቶ ዘረባ ማዛ ማ ገለ ክተርፍ ኣለዎ ክንገልጽ እንከሎ። እዚ ናይ ሕቶ እዩ። ማዛ፣ ማዛ፣ ማ ሕቶ እዩ። ሕጂ እዚታት ገዲፈ الأدوات التي في المطبخ سكين ወገለ ወገለ ገለ እቲ ኩሉ ملعقة وشوكة እቲ ኩሉ ዝወሰድኮ ክገልጽ ክኽእል ኣለኒ። ሕጂ ካልእ ድማ ኣይድያ እንተለኒ ولون البيت እቲ ገዛ ሕብሩ ከምዚ እዩ ነይሩ፣ وسقفه عالي ልዕል ዝበለ ሰቕፍ ነይርዎ። እቲ ዘድሊ ሕጂ እንታይ ነዚአን ጥራይ መልሲ ዘይኮነስ እቲ the whole picture ወይ እቲ تعبير ከመይ ጌርና ከም ንገብር ክነግረና እዩ ዝደሊ ዘሎ። تعبير شفوي ትዛረብ ብዛዕባ ገለ እንተ ኢልና ንሕና ኢና ባዕልና ንትንትኖ እቲ تعبير ከመይ ጌርና ከም ነምፅኦ። ኣብዚ ሕጂ ንሱ ሓጊዙና ኣሎ። أين البيت كم إيجاره ገለገለ ኢሉ። ኣብ ካልእ ግን ክነግረና ኣይኮነን። تكلم عن بيتك والأشياء التي فيه እንተ ኢሉ እዚታት ንሕና ክንኽእል ኣለና ክነውፅኦ ባዕልና። ገዛ ከምዚ እዩ፣ ከምዚ ሕብሩ፣ ከምዚ ዝመስል፣ ከምዚታት ገለ። እዚ ክንፅሕፎ ኢና ዳሕራይ። تعبير شفوي ግን እንተ ደኣ ክኢልና ክንፅሕፍ البيت ገለገለ ኢልና፣ إيجاره ከምዚ ከምዚ፣ حجرة كم حجرة فيه في البيت ثلاث حجرات المطبخ أين المطبخ ከምዚታት ይኽእል። ሕጂ መን تعبير شفوي ክብል ይኽእል እንተ ደኣ ክንጅምር? أين البيت መልሲ መን ይህበኒ እዚ? ኣነ ክፍትን። تفضل. البيت جنب الجامعة مدينة. ኦኬ። البيت ሕጂ ካብ جنب ትብል جنب ከም ስላንግ ማለት እዩ። ሕጂ ወይ قريب ወይ بجانب በል። وقريب እባ። قريب البيت. البيت قريب لجامعة مدينة المنورة. البيت قريب من جامعة المدينة المنورة. طيب، كم إيجاره؟ كم إيجاره؟ إيجاره 2000 ريال في الشهر. ኦኬ፣ ما شاء الله. إيجاره 2000 ريال. كم إيجاره طبعا ክንደይ ክራዩ ማለት እዩ። እወ። ሕጂ إيجاره ክትብል ትኽእል ወይ ድማ إيجار البيت ክትብል ትኽእል። ነዚኣ ه ደምሲስካ البيت፣ እዚኣ ه ከከንዲ البيت እያ ትመፅእ ዘላ ከም ضمير ማለት እዩ። ከም ድላይካ إيجاره ክትብል ትኽእል ወይ إيجار البيت ክትብል ትኽእል። إيجار البيت. أيوه. 1000 ريال. 1000 ريال. ولا 1000 دولار. 1000 دولار في الشهر. في الشهر. ኦኬ፣ ما شاء الله. إيجار البيت 1000 دولار في الشهر. ሕጂ إيجار البيت ክትብል ትኽእል ወይ ድማ إيجاره ክትብል ትኽእል። ይርድኣኒ ه ከከንዲ البيت መፅያ ከም ዘላ ضمير ማለት። تفضل. ኣብዚኣ ኸ ሕጂ كم حجرة فيه? እዚኣ ኸ ሕጂ ከከንዲ ገዛ እያ ኣብኡ ማለት። هي كم حجرة فيه? ኦኬ። كم حجرة فيه? ክንደይ غرفة ወይ ድማ ክንደይ ስታንሳታት ኣለዎ እቲ ገዛ? فيه ንዑ ነቲ ገዛ ማለት። ነቲ ገዛ ማለት እዩ። البيت. ኖ፣ ሕጂ فيه ካብ በለካ في البيت ይበል። فيه ካብ في ጀምር። እወ። في البيت خمسة حجرات. أيوه، في البيت خمس حجرات. طيب، ጽቡቕ። في البيت ገዛ ሓሙሽተ ስታንሳ። ስታንሳ ኣለዎ፣ خمس حجرات. ኦኬ፣ ምን تفضل. أين المطبخ وحجرة الطعام? ኣበይ እቲ መጥበኽ ወይ እቲ ክሽነ ዘሎ፣ at the same time و and حجرة الطعام? تفضل. ዝኾነ መልሲ ክበኒ ከም ድላይኩም። ሕጂ እቲ መጥበኽ ኣብ የማን ድዩ ኣብ ጸጋም፣ ኣብ ላዕሊ ድዩ ኣብ ታሕቲ ምግላጽ ጥራይ። ሕጂ እንታይ ሽሙ መጥበኽ መሰለን ኣብ ጸጋም ይርከብ ወይ ኣብ የማን ይርከብ ወይ ድማ ኣብ ቀዳማይ ፍሎር ይርከብ፣ እቲ حجرة الطعام ኣብ ካልኣይ ፍሎር ይርከብ። ምግላጽ እዩ እቲ ጀስት። ኦኬ፣ ኣነ ክፍትን። تفضل. أين المطبخ وحجرة الطعام? ኣበይ ኣሎ እቲ መጥበኽ ክሽነ? ኣይዋ። ወዲ ዝበልዓሉ ቦታ ድማ المطبخ። ኣይዋ። وحجرة الطعام بجانب ወይ ድማ قريب في غرفة النوم. أيوة، المطبخ وحجرة الطعام قريب من حجرة النوم. طيب، كويس. ኣው ሕጂ ቀሊል መልሲ ኢኻ ሂብካ፣ ክልቲኡ ብሓደ ጌርካ፣ مطبخ وحجرة الطعام. That's good. Yeah, easy answer. فالمطبخ وحجرة الطعام قريب من غرفة النوم. ماشي، سليم. ሕጂ እዚ ሕጂ مطبخ وحجرة الطعام በብዓይነት ክንገልጾ ንኽእል ኢና። ሕጂ ንስኻ ሓደ ካብቲ ኣገላልጻ ጽቡቅ ጌርካ ገሊጽካዮ፣ ቀረባ እዩ ነቲ ክልቲኦም ብሓደ ቀረባ ነቲ حجرة النوم. ማሻኣላህ። ሰሊም። መልሲ ናይ ግድን ሓደ ክኸውን የብሉን። لأن ኩሉ ሓደ ከከም ኣገላልጻ ናቱ እዩ ዝገልጽ ዘሎ። ሰሊም። ኦኬ። ኣይዋ። ماذا في مدخل البيت؟ ኣይዋ። እንታይ ኣሎ ኸዓ ኣብቲ መእተዊ ናይ ገዛ? ኣይዋ። في مدخل البيت. ኣይዋ። እንታይ፣ روضة. روضة. في مدخل البيت ኢልና بساط ነይሩ፣ ካርፔት። بساط. ومنضدة. ومنضدة وروضة. وزهرية. وزهرية. ኣይዋ። ዝኾነ ከማን ክትብል ትኽእል ኢኻ። في مدخل البيت ዝኾነ ነገር፣ مثلا في مدخل البيت بساط ጥራይ ክትብል ትኽእል። في مدخل البيت منضدة، في مدخل البيت مكتبة. ወላ مكتبة እንተዘየለ ላይብረሪ ኣሎ ኣብቲ መእተዊ ገለ ክትብል ትኽእል። ያኒ ናይ ግድን ከምቲ መጽሓፍ ኣይኮነ፣ በስ እዚ تعبير ናትካ ጥራይ። ماذا في حجرة في حج في حجرة القراءة؟ أيوة. ماذا في حجرة القراءة؟ እወ፣ እንታይ ኣሎ? እንታይ ኣሎ ኣብቲ ላይብረሪ፣ ኣብቲ ኣብቲ ስታንሳ ናይ ምንባብ፣ እውይ፣ ስታንሳ ናይ ምንባብ፣ እወ። في ወይ ድማ حجرة القراءة فيها مكتبة، كتاب. خلاص، حجرة القراءة فيها مكتبة أو فيها كتب. هي. كتب وأدوات البيت. أدوات البيت، ما شاء الله. في حجرة القراءة مكتبة وأدوات البيت. في حجرة القراءة فيها كتب وأدوات البيت، أو في حجرة القراءة مكتبة وكمبيوتر، أو وجهاز كمبيوتر. ከም ድላይካ፣ ያኒ እቲ ኢምፖርታንት ዝኾነ ኣይድያ፣ ያኒ نستطيع أن نكون نتخيل، we have to imagine እንታይ ከም ዘሎ፣ ሽዑ በቲ ቃላት ከነተሓሕዞ። ኣብዚ ኸ ሕጂ ما الأدوات التي في المطبخ؟ ሕቶ እዩ ሕጂ። ما الأدوات፣ እንታይ እየን እቲአን ኣብ መጥበኽ ዝርከባ ናውቲ? እወ። ማተን ኣቑሑት ናይ ክሽነ። ኣይዋ። الأدوات التي في المطبخ. ከምዚ፣ ከምዚ፣ ከምዚ። እወ፣ ንኣብነት፣ ማንካ ወፋርኬታ شوكة. شوكة، شوكة و ዓቢ ረድዮ የድልየና ኣሎ። እቲአን ቃላት እዚአን ዝሓለፋ ቃላት ክነብለን ኣለና። ያ፣ شوكة وطبق። ከም ድላይካ ክልተ ክትብል ትኽእል ወይ ሰለስተ። شوكة وطبق و ያ፣ ኩሉ እቲአን ዝወሰድናየን እንተ ደኣ ንዝክረን ኮይና፣ ሓሓንቲ ገለ ሰለስተ፣ خلاص استئناف። ሕጂ እንታይ እዩ ሕጂ ዝነግረና ዘሎ? እቲ تعبير ከመይ ጌርና ከም تعبير እንተ ደኣ ተባሂሉ፣ تعبير ብኢማጂኔሽን ንህቦ መልሲ ማለት እዩ። شفوي ወይ كتابي። كتابي እንተኾይኑ ጽሓፍ ማለት እዩ። شفوي እንተኾይኑ ብኣፍ ግለጽ ማለት እዩ። እቲ ሕጂ ከምዚ ዝመጽእ እቲ ሕቶ፣ تكلم عن بيتك والأشياء التي فيه። እዚ ምትንታን ኣይህበካን እዩ ካልእ። ኣብዚ ሕጂ እቲ ኣይድያ ከቃልሎ ጽሒፉ ኣሎ። ኣብዚ ግን عن بيتك والأشياء التي فيه እንተ ኢሉ ከምዚ ሕጂ ንሱ ዝበሎ ኣበይ ከም ዝርከብ እቲ ገዛ፣ ክንደይ ዋግኡ ከም ምዃኑ፣ ሕብሩ እንታይ ምዃኑ፣ ገለ ገለ ባዕልና we have to imagine تعبير شفوي። እዚ ጽቡቕ እዩ። እዚ ወላ ኣብቲ ክንጽሕፍ ክንጅምር እንከሎና ዝሕግዝ እዩ። ባዕልና እዚ ሕጂ ኣብዚ ናይ ሎሚ እንታይ ንብሎ ብሬንስቶርም ምሽ ይበሃል። እወ። ምትንታን ባዕልኻ ተምሲ ከምዚ ሕቶታት ነቲ ሕቶ መልሲ እንተ ደኣ ሂብካ تعبير ጌርካዮ ማለት እዩ። ብሬንስቶርም ድማ ብትግርኛ ንኣብነት እንታይ ትብሎ? ባዕልኻ ትሓስቦ ቃላት ሓዝ። እወ፣ ባዕልኻ ትሓስቦ ቃላት እቲ ኣጸሓሕፋ ጽቡቕ ንክመጽእ። غرباء ولغير الله لا نحني الجباه. غرباء وارتضينا شعارا للحياة. إن تسل عنا فإنا لا نبالي بالطغاة. نحن جند الله دوما، دربنا درب الأباء. كم تذاكرنا زمانا يوم كنا سعداء، في كتاب الله نتلوه صباحا ومساء. كم تذاكرنا زمانا.